እግዚኣብሔር ኣምላኽና ነመስግነካ ኣሎና። ክብሪ ንዘለኣለም ንዓኻ ይኹን። ዋ ኣምላኸ ብሽም የሱስ ክርስቶስ መልእኽትኻ ከተመሓላልፍ ንልምነካ ኣሎና። እነሆ እቲ ኣምላኽ ዝለኣኾሲ ቃል ኣምላኽ ይዛረብ ጽሑፍ እዩ። እግዚኣብሔር ነዚ ህዝቢ ምሕረት ክትገብረሉ ይጸልይ። እግዚኣብሔር ኣምላኽ ነዚ ህዝቢ ምሕረት ክትገብረሉ ይጸልይ። እዚ ሰብ ኣብ መድረኽ ደው ኢሉ ዘሎ ካባኻ ዝተለኣከ ክኸውን ይጸሊ ኣለኹ። መልእኽትኻ ዘለዎ ክኸውን ይጸሊ ኣለኹ። እግዚኣብሔር ኣምላኸይ ንስኻ ዝተንከፍካዮ ክኸውን ይጸሊ ኣለኹ። ንህዝብኻ መታን ክትረብሕ ጎይታ፣ ቃላት ከናፍርና ክትሕሉ ንጸሊ። ህዝብኻ ክፍወስ ይጸሊ። ህዝብኻ ክዝነን ይጸሊ። ህዝብኻ ምርኮ ክምለስ ይጸሊ። እግዚኣብሔር ኣምላኽ ህዝብኻ ክፍታሕ ይጸሊ። መቑሕ ዘበለ ክወድቕ ይጸሊ። ማዕጾ ኣስራዚ ክወድቕ ይጸሊ። ከልካሊ ዘበለ ናይ ፈርዖን መንፈስ ክወድቕ ይጸሊ። በኢየሱስ ስም ከይስውእ ዝሓዞ መንፈስ ክወድቕ ይጸሊ። ከየስተውዕል ዝሓዞ መንፈስ ኣባት ወይ በኢየሱስ ስም ክወድቕ ይጸሊ። ናይ ድግምቲ መንፈስ ይውዳእ። ናይ ደብተራ መንፈስ ይውዳእ። ኤልዛቤላዊ ሲስተም ክወድቕ ይጸሊ ኣለኹ። እግዚኣብሔር ኣምላኽ ኣእምሮ ህዝብኻ ፍሪ ይኹነ። ነጻ ይኹነ። ነጻ ይኹነ። ነጻ ይኹነ። ነጻ ይኹነ። ነጻ ይኹን በኢየሱስ። ጃሂድ ኣልቫንያስ። ጃሂዳስ። ጃሂዳ። ጃሂዳ። ውሽካዳልቫንያስ። ጃሂዳ። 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 ብሩህ መንፈስ፣ ብሩህ መንፈስ፣ እነሆ ብሩህ ደመና መጺኡ ኣጎልበቦም። ካብቲ ደመና ድማ ብኡ ዝሰመርኩ ፍቱው ወደይ ዝብል ድምፂ ሰምዑ። ጎይታየ በጃኻ ሰለስተ ገዛ ክንሰርሕ ኣብዚ፣ ሓደ ከምዚ፣ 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 ኣብዚ ምንባር ንዓና ጥዑመ። ጃሂዳ! ግሎሪያስ! እቲ ዘድሊ ሓደ ነገር እዩ። ማርያም ካብኣ ዘይወሰድክ ደ? ኣእጋሩ ሕቑፍ ኣቢላ ጸጥ። በጃኺ እባ ንዐገልግል፣ በጃኺ እባ ሓግዝን። ኖ። እቲ ዘድሊ ሓደ ነገር እዩ። ግደፍ የማንካ ጸጋምካ ኣይትርኢ። እቲ ዘድሊ ሓደ ነገር እዩ። ግደፍ ኣከዳድናኻ ኣይትርኢ። ዘድሊ ሓደ ነገር እዩ። ግደፍ ፕሮቶኮልካ ኣይትርአ። ዘድሊ ሓደ ነገር እዩ። ሓደ ነገር ይብለካ ኣለኹ ሎሚ። ሃሌሉያ። ሎሚ እግዚኣብሔር ይመጽእ ስቕ ከኣ ኣይብልን ክፈትሕ። እግዚኣብሔር ኣምላኽና ይመጽእ ስቕ ኣይብልን። ኣብ ቅድሚኡ ዝባላዕ ሓዊ ኣሎ። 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 ኣግማድ ዝበልዕ ሓዊ። ኣግማድ ዝበልዕ ሓዊ። ኣግማድ ዝበልዕ ሓዊ። ኣግማድ ዝበልዕ ሓዊ። የሱስ። ብርቱዕ መንፈስ ኣሎ። Are you ready? Are you ready? Are you ready? Are you ready? Holy Ghost. መዓስ ትጽግብ ኮይንካ? መዓስ ትጽግብ ኮይንካ? መዓስ ትጽገብ ኮይንካ? መዓስ ትጽገብ? መዓስ ትጽገብ? የሱስ ጥዑም እዩ። ኣሜን። ክንደይ ትጽብቑ። በዚ ሓደ ፊኒስትራ ኸኣ ተቐልቂለ ኣለኹ እስከ በሉ። የሱስ ጥዑም እዩ። ኣሜን። መዓስ ይጽገብ? መዓስ ይጽገብ? ስም እግዚኣብሔር ይመስገን። I don't know። እግዚኣብሔር ኣምላኽና ዓብዪ እዩ። ኣሜን። ኣሜን። የሱስ ጎይታ እዩ። ሃሌሉያ። ሃሌሉያ። ኣንታ ሓግዝዋ እንዶ። ኣንታ ስቕ ትብሉ እልል እንዳበለት። ዋ። ኣንታ ተቐባበሉ፣ እቲ መንፈስ ተቐባበልዎ። ሓደ እልል ተይሉሲ፣ እልል በል። ዋ። ንጎይታኻ እኳ ተምልኾ ዘላ። ኣሜን። ካልእ ዝምለኽ የለን ኣብዚ። የሱስ ጥዑም እዩ። ኣሰይ። ኣሰይ መንፈስ ቅዱስ። የሱስ ጎይታ እዩ። ሃሌሉያ። ስም እግዚኣብሔር ይመስገን። ብሓይሊ እየ ዝኸይድ ዘለኹ ናብ ቃል። ብሓይሊ እየ ዝኸይድ ዘለኹ። የሱስ ጎይታ እዩ። ኣሜን። ምስ ግዜ ስለ ዝተደረረትኩ በራይ ውዳእኒ። ኣሜን። ስም እግዚኣብሔር ይመስገን። ሎማዓንቲ ሕፅር ዝበለት ክጎይ እየ። ሕዝዎ። ስም እግዚኣብሔር ይመስገን። ኣምላኽ ይመስገን። ብዛዕባ ብመንፈስ ምምላይ፣ እቲ ብመንፈስ ክልተ መንፈስ እዩ ዘሎ። ክልተ መንፈስ ኣይኮነን፣ ሓደ መንፈስ። እቲ ውህበት ብዙሕ ክብል ከሎ፣ ግን ቃል እግዚኣብሔር ክዛረብ ከሎ ዝሓድር መንፈስ፣ ዝፈስስ መንፈስ፣ ወይ ንኣገልግሎት ዝወሃብ መንፈስ። የሱስ ጎይታ እዩ። ቃል እግዚኣብሔር ክዛረብ ከሎ፣ ብምኽንያት ኣዳም ምሕጥኡ እግዚኣብሔር መንበሪ ስኢኑ ነይሩ ሓደ ግዜ። መንበሪ ስለ ዝሰኣነ ኸኣ በቃ ንኣብርሃም ድሕሪ ኖህ ማለት እዩ፣ ንኣብርሃም ሓርዩ፣ ከም ትርእይዎ ስጋዕ ሙሴ በጺሑ። ኣብ ሙሴ ምስ በጽሑ እግዚኣብሔር እንታይ ኢልዎ መሲልኩም? ኣብ ዘጸኣት 25:7 11 ከምዚ ኢልዎ ኣሎ፣ ኣብ ማእከልኩም መታን ክነብር ክሓድርሲ መቕደስ ግበሩለይ ኢልዎም። የሱስ ጎይታ እዩ። ሽዑ ትሕት ኢሉ ብዛዕባ ታቦት ይዛረብ። ነቲ ታቦት ኣምጻዮ፣ ብወርቂ ለብጦ። ሽዑ ኸ ኣብኡ እቲ ጽላት ዝሃብኩኻ ኣብኡ ቀምጦ። መኽደን መተዓረቂ ድማ ግበረሉ። ክልተ ክሩቤላት ድማ ምስሊ ኣብ ልዕሊኡ ግበረሉ። ስለዚ ኢልዎ ካብቲ መኽደን መተዓረቂ እንታይ ክገብረካ ኢልዎ? ክዛረበካ እዩ፣ ካብኡ መልእኽቲ ክህበካ ኢልዎ። የሱስ ጎይታ እዩ። ሶ እዚ ታቦት እዚ ከይዱ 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 ደቂ እስራኤል ከምቲ ኣዳም ዝሓጠኦ ደቂ እስራኤል እውን ንኣምላኽ ባህ ኣየበልዎን። ባህ ስለ ዘየበልዎ ትዝክሩ ኢኹም ኣብ ኤርምያስ ኣብ ህዝቅኤል ዘሎ ክልቲኦም ኣገልገልቲ፣ ወስኾ ድማ እዚ ዳንኤል ዝነበሩ ዘመን ዳንኤል፣ ህዝቅኤል፣ ኤርምያስ ብሓንሳእ እዮም ነይሮም፣ ኣብ ሓደ ዘመን እዮም ነይሮም። ህዝቅኤልን ዳንኤልን ኣብ ባቢሎን እዮም ነይሮም። ኤርምያስ ከኣ ብኣካል ኣብ ኢየሩሳሌም እዩ ነይሩ። ስለዚ ኩሉ ግዜ ህዝቅኤል ኣገልግሎቱ ንኢየሩሳሌም እዩ። ግን ብምንታይ እዩ ዝኸይድ ነይሩ? ብመንፈስ ኮይኑ እዩ ዘገልግሎም። ከይዱ ተነጢቑ ማለት ብስግኡ ዘይኮነ መንፈሱ ከይዱ እንታይ ከም ዝግበር ኩሉ ይርእዮ ነይሩ። ኦኬ፣ ኤርምያስ ከኣ ብኣካል ኣብኡ ነይሩ። ብኣካል ፊት ንፊት ከኣ መከራ ይበጽሖ ነይሩ ማለት እዩ። ግን ናይ ህዝቅኤል ይኹን እምበር ዋላ ኣብ ባቢሎን ተሃለወ ልክዕ ደሴም ናይ ኤርምያስ መከራ ዝበጽሖ መከራ ከኣ ይጸግብ ነይሩ። ትዝክርዎ ኢኹም፣ እታ ሓበን ዓይንኻ እታ ክገብራ ኢልዎ፣ ክወስዳ ኢሉ ንሰበይቱ ንምሳሌ እግዚኣብሔር ዝቐተለሉ እዩ። ስለዚ መስዋእቲ ዝኸፈለ ኣዝዮም ብርቱዓት ናይ ኣምላኽ ሰባት እዮም። እዞም ሰባት እዚኦም ግን ዝገርመኒ፣ ብሰንኪ ምናሴ ንቤት መቕደስ እታ ክገብራ ኢሉ እግዚኣብሔር ከፍርሳ እየ ከዕንዋ እየ ምስ በለ ሓደ ነገር ገይሩ። ስም እግዚኣብሔር ይመስገን። ነዚ ተመልኪቶም እግዚኣብሔር ካብ ዝመጽእ ዘሎ ቁጥዓ ስለ ዘይንምለስ፣ ኤርምያስ እንታይ ኢልዎም? ናብ ባቢሎን ምኻድ እያ ተዋጽኣኩም ኢልዎም። ምኽንያቱ ኣብኡ ጽንሑ። ስጋዕ እታ መሬት እንታይ ትገብር? በዓላ ተበዕል ኢሉ። ግን ብዛዕባ መቕደስ ክዛረብ ከሎ ምዕራፍ 3 እንተሪኢኹሞ፣ ምዕራፍ 3 ኤርምያስ ገንጽል ብሩኸይ። ምዕራፍ 3፣ ኤርምያስ ምዕራፍ 3 እንታይ ይብል? ካብ 13፣ ካብ 16፣ ሶሪ፣ ኣነ ዶ ክቕልጥፍ። ብዛዕባ ታቦት ተዛሪቡ ኣሎ። ገና መቕደስ ከይፈረሰት ከላ፣ ገና መቕደስ ከይፈረሰት ከላ ብዛዕባ ታቦታት ተዛሪቡ ኣሎ። እግዚኣብሔር ከምዚ እዩ፣ ከም ዘይተድልዮም፣ ድሕሪኡ እንደገና ኸዓ ደጊሞም እንታይ ከም ዘይገብርዋ፣ ከም ዘይሃንጽዋ። ኤርምያስ 16 ከምዚ ኢሉ ኣሎ፣ በቲ ዘመን እቲ ምስ በዛሕኩምን ኣብቲ ምድሪ ምስ ተፋረኹምን ብናይ ታቦት ኪዳን እግዚኣብሔር ኣይክዛረቡን ኣይክሓስብዋን ኣይክዝክርዋን ድማ እዮም። ኣይከተድልዮምን እያ። ከም ብሓድሽ እውን ኣይክገብርዋን እዮም ይብል እግዚኣብሔር ኢሉ። ቅድሚ ጋና ኣብ ሳልሳይ ምዕራፍ እዩ ዝዛረብ ዘሎ። ጋና መቕደስ እንታይ ከይኮነ ከሎ፣ ከይፈረሰ ከሎ ማለት እዩ። ኦኬ፣ ህዝቅኤል ከኣ ብራእይ እናረኣየ ኣብ ምዕራፍ 9፣ ኣብ ምዕራፍ 10፣ ኣብ ምዕራፍ 11 ደገርም ተዛሪቡ ኣሎ ማለት እዩ። ኦኬ፣ ህዝቅኤል ከይዱ ወርኒን ኤርምያስ ነቲ ዝሪኦ ብኣካል ስለ ዝነበረ እሶም ድምፂ ይሰምዑ፣ ምስኦም እዩ ዝነብር፣ ይዛረቦም፣ ተመለሱ ይብሎም ነይሩ። ህዝቅኤል ከዓኒ ሪፖርት ብምሉእ ኣብ የሩሳሌም ዝግበር ውሽጢ እናኣተወ እንታይ ከም ዝገብሩ ዘለዉ፣ ርኽሰት ኣብ መቕደስ ኣምላኽ ከም ኮፍ ከም ዝበለ ምስ ረኣየ፣ ከይዱ ነቶም ኣብ ባቢሎን ዝነበሩ ደቂ እስራኤል እንታይ ይገብሮም ነይሩ? ይዛረቦም ነይሩ ማለት እዩ። በዚ ነገር እዚ እናኸደ ክኸይድ ከሎ እሶም ምምላስ ምስ ኣበዩ፣ ኦኬ፣ ምዕራፍ 9 ህዝቅኤል እንተሪኢኹም፣ መጀመርያ ምምላስ ምስ ኣበዩ እቲ ክብሪ ኢሉ፣ እቲ ኣብቲ ታቦት ዝነበረ ክብሪ ኢሉ። ኤርምያስ ምዕራፍ 9 ከምቲ ዝሃብኩኻ ጌርካ ኣውጻለይ። እቲ ክብሪ እንታይ ኮነ እዩ ዝብል? ካብ ውሻጠ እታ ቤት ወፂሲ ኣብ ልዳት ቆመ ኢሉ። ካብ ውሻጠ ትፈልጦ ኢኹም ደቂ እስራኤል ሓቀ ኣጸድ ቅድስተ ቅድስተ ቅዱሳን እዩ። ሶ ፓርትታት ስለ ዘለዎ እቲ ክብሪ ስለ ዘይተመልሱ በብሓደ በብሓደ እናገበረ ክወፅእ ከሎ መጀመርያ ምዕራፍ 9 እንታይ ኢልዎ? ተመለሱ ኢልዎም ኣብዮም። እቲ ክብሪ ካብ ታቦት ተላዒሉ ኣብ ልዳት ቆመ። እንደገና ከዓ ምዕራፍ 10 ተመለሱ ኢልዎ። ምምላስ ኣብዮም። ካብቲ ልዳት ወፂኡ ድማ ኣብቲ ናይ ምብራቕ ኣፍ ደገ ቆመ ይብል። ኣብ መጨረሻ ተመለሱ ኢልዎ። ምዕራፍ 11 ክንርኢ ከለና ግን ቶታል እቲ ክብሪ ይብለና ቃል እግዚኣብሔር፣ ተላዒሉ ናብቲ ኣብ ዙርያ የሩሳሌም ዝነበረ ኣኽራን ናብ ሓደ ኣኽራን ገዓዘ ይብለና ማለት እዩ። ስለዚ ክብሪ ኣምላኽ እንድሕር ካብ ቤት መቕደስ ወፂኡ፣ ባይ ዘ ወይ፣ ታቦት ኣምላኽ ብዘይ ክብሪ ኣምላኽ እንታይ ይሰርሕ? ዋላ ሓንቲ ይሰርሕ ናይ ሓቂ። ትዝክርዎ ኢኹም። ክብሪ ኣምላኽ ኣብኡ ስለ ዝነበረስ ንፍልስጤማውያን እንታይ ከም ዝገበሮም ትፈልጡ ኢኹም። ባዕሉ ሓገዝ ዘየድልዮ፣ ታቦት እግሪ የብሉን ሓቂ። ግን ክብሪ ኣምላኽ ኣብኡ ስለ ዝነበረ ከመይ ከም ዝሰርሕ ርኢኹሞ ኢኹም። ንኣምላኾም ንዳጎን ከይተረፈ ከም ዘንበርከኾ ርኢኹሞ ኣለኹም። ግሎሪ ኣብኡ ስለ ዝነበረ እዩ። ስለዚ ብዛዕባ ዕንጨይቲ ኣይኮነን፣ ብዛዕባ እቲ ብወርቂ ዝተለበጠ ኣይኮነን፣ ብዛዕባ እቶም ምስሊ ክሩቤል ኣይኮነን፣ ብዛዕባ እቲ መኽደን መተዓረቂ ኣይኮነን ጉዳዩ። ጉዳዩ ብዛዕባ ምንታይ? ብዛዕባ ኣብ ታቦት ዝነበረ ክብሪ ኣምላኽ። ኤርምያስ ግን ናብቲ ክቕጽል ስለ ዝደለኹ እየ ዝቕልጥፍ ዘለኹ። ህዝቅኤል ግን ምዕራፍ 9ን 10፣ 11ን ክዛረቦም ከሎ፣ "ተጠንቀቑ፣ ክብሪ የምልጥ ኣሎ፣ ክብሪ ካባኹም ይኸይድ ኣሎ፣ ተመለሱ፣ ተመለሱ።" ምምላስ ስለ ዝኣበዩ፣ ሓንሳእ ንፀሓይ የምልኹ፣ ሓንሳእ ንዳጎን የምልኹ፣ ሓንሳእ ንተሙዝ የምልኹ፣ ሓንሳእ ንበዓል የምልኹ፣ ሓንሳእ ዘየምልኽዎ ነገር የለን። ምምላኾም ጥራይ ኣይኮነን፣ ኣብቲ መቕደሶም ከይተረፈ ምስሊ እንታይ ይገብሩ ነይሮም? የቐምጡ ነይሮም ማለት እዩ። ስለዚ እቲ ክብሪ ምስ ጣዖታት ክቕመጥ፣ ሓደ ካብ ጣዖታት ክኸውን ፈቓደኛ ኣይኮነን። የሱስ ጎይታ እዩ። ሓደ ካብ ጣዖታት ክኸውን ሲ ክብሪ ኣምላኽ ፈቓደኛ ኣይኮነን። ስም እግዚኣብሔር ይመስገን። ስለዚ እንታይ ክገብር ከሎ ኢና ንርኢ? ወፂኡ። ቶታል ምስ ወፀ ኣስተብሉ። ብግዜ ምርኮ ናይ ፍልስጤማውያን ታቦት እንታይ ከም ዝገበሮ ነጊረኩም ኣለኹ። ባቢሎናውያን ግን መፂኦም፣ ኣስተብሉ። ባቢሎናውያን ኣብ ኤርምያስ ምዕራፍ 52 ተሪኢኹም ስኒ፣ ባቢሎናውያን መፂኦም ንመቕደስ፣ ንብምሉኡ መቕደስ ከም ዘቃጸልዎ ንርኢ። ሓቂ? ኦኬ፣ እዞም ሰባት እዚኦም ሲ መፂኦም ናብ መቕደስ ኣትዮም፣ ኣጸድ በፂሖም፣ ቅድስተ በፂሖም፣ ቅድስተ ቅዱሳን ምስ ኣተው፣ እቲ ኣብ ዓመት ሓደ ግዜ ዝኣትዎ ካህን ተደፊሩ ሓደ መዓልቲ። ስለምንታይ ተደፊሩ? ክብሪ ኣምላኽ። ክብሪ ኣምላኽ ስኢሉ ይከይድን እዩ። ወርኒን ህብ የልግስ፣ ወርኒን ህብ የልግስ፣ ወርኒን። ሽዑ ጸላኢ መፂኡ እንታይ ይገብረካ? ዳሜጅ ይገብር ማለት እዩ። እግዚኣብሔር ሓደ ግዜ፣ ክልተ ግዜ ይዛረብ፣ ሰብ ግን እንታይ ኣይገብሮን? ኣስተውዕለን። የሱስ ጎይታ እዩ። ግን ቀጺሉ እግዚኣብሔር ኣብ መጨረሽታ ተሪኢኹሞ ዳሜጅ ምስ ገበሮም፣ ሕጂ ብዛዕባ ታቦት ኣይከተድልየኩምን ጥራይ ኣይኮነን፣ እንደገና ኸ ኣይክሰርሕዋን ኢሉ። ዳስ ሚንስ ታቦት ኦልረዲ ተቓጺሉ እዩ። ኣስተብሉ፣ ኣይትጽደቑ፣ ክስታይ ኣይትኹኑ። ኣዳም ካብ ኤደን ገነት እኳ ዝተሰጎስ ዕንጨይቲ ደኣ ኸመይ ዘይቃጸል ክብሪ ኣምላኽ እንድሕር ካብኡ ኸይዱ? ይነድድ እምበር ኩሉ ዳሜጅ ይኸውን። ኢየሱስ ጎይታ እዩ። እቲ ብኢድ ሰብ ዝተሰርሐ ታቦት ከማን ዳሜጅ ኮይኑ እዩ። ስም እግዚኣብሔር ይመስገን። ግን እሱ ኣይኮነን እቲ ቀንዲ። እቲ ቀንዲ ደለዮ ዘለኹ ሓደ ነገር እዩ። ብህዝቅኤል ዝተባህለ ሓደ ነገር ኣሎ። ስም እግዚኣብሔር ይመስገን። ብህዝቅኤል ምዕራፍ 36 ጥቕሲ 25 ተውፂኻለይ ጽቡቕ ነይሩ። ሕጂ ክልተ ረእዩ። እግዚኣብሔር ፕሮሚስ ሂቡ። እግዚኣብሔር እንደገና ናብ ቤቱ ደልዩ። ምኽንያቱ ቃል እግዚኣብሔር እንታይ እዩ ዝብል ኣብ ምዕራፍ 3:6 እንታይ፣ "ቤት መቕደስ ኣምላኽ ምዃንኩምን ክብሪ ኣምላኽ ኣባኻትኩም ሓዲሩ ምህላው እንዶ ኣይትፈልጡን ኢኹም" ኢሉ። ሓቂ? ኦኬ፣ ቤት ደልዩ እግዚኣብሔር። ቤቱ ኸዓ መሊሱ። ብምንታይ? ህዝቅኤል፣ "ጽሩይ ማይ ክነጽገልኩም እየ እሞ ክትጸርዩ ኢኹም፣ ካብኡ ካብ ኩሉ ርኽሰትኩም፣ ካብ ኩሉ ጣዖታትኩም ከጽረኩም እየ።" ቀጽል። "ሓድሽ ልቢ ድማ ክህበኩም፣ ሓድሽ መንፈስ ከኣ እንታይ ክገብረልኩም?" እስከ ድገምዎ። እዚ ካሕድረልኩም ዝብል ኣብ ታቦት ዝሓድር ዝነበረ ክብሪ እዩ። ኣስተብሉ ሕጂ። ዝሓድር መንፈስ ኣብ ታቦት እዩ ነይሩ። ዝወርድ መንፈስ ግን ኣብ ዙርያ ታቦት ዘገልግሉ ዝነበሩ ደቂ ሰባት እዩ ነይሩ። ኢየሱስ ጎይታ እዩ። ሰብ ስለ ዝወደቐ ክሓድር ኣይክእልን እዩ። ክወርድ ጥራይ ዘገልግል። ኣብ በዓል ዳዊት የገልግል። ንክህንነት ይወርድ ነይሩ። ንመምህርና ይወርድ ነይሩ። ንነቢነት ይወርድ ነይሩ። ንንግስና፣ ንመስፍን፣ ዝተፈላለየ ይወርድ ነይሩ። ንመን ንምግልጋል እዩ? ንእግዚኣብሔር ኣብ ዙርያ ታቦት ኮይኖም ዘገልግሉ፣ ኣብ እስራኤል ኮይኖም ዘገልግሉ ዝነበሩ። ሰው ህዝቅኤል እንታይ ዝብል ደሎ? በቲ ዳሕራይ፣ ምኽንያቱ ስለ ዝፈረሰት እዚኣ፣ በቲ ዳሕራይ እንታይ ክገብረኩም እየ ዝብል ደሎ? ዝሓድር መንፈስ ምስ ተኣከብኩም፣ ምስ ተመለስኩም ክህበኩም። እንታይ? ዝሓድር መንፈስ። ኢየሱስ ክርስቶስ ጎይታ እዩ። ኦኬ፣ ክልተ ነገር ፍጻሜታት ተፈጺሙ እዩ ኣብ ሓድሽ ኪዳን። እዚ ዝሓድር መንፈስ ተፈጺሙ እዩ። ብነቢይ ዮኤል ምዕራፍ 2 ዝተባህለ ድማ ዝፈስስ መንፈስ፣ መንፈሰይ እንታይ ክገብረልኩም እየ? ከፍሰልኩም እየ። ክንርኢ ኢና፣ ክንመጽእ ኢና። ስም እግዚኣብሔር ይመስገን። ስለዚ እንታይ ዝብል ደሎ መጽሓፍ ቅዱስ? ኣብ ዮሃንስ ምዕራፍ 20 እንተሪኢኹም፣ ጥቕሲ 21፣ ጎይታ የሱስ ክርስቶስ በታ ቀዳመይቲ መዓልቲ ምስ ተንስአሲ ይብል። ምስ ተንስአ። ምስ ተንስአሲ ኡፍ በለሎም እሞ፣ መንፈስ ቅዱስ ዓው በሉ። ደሓንቶም ትፈልጥዋ ምናልባት ሓቅኹም ኢኹም። ኢየሱስ ጎይታ፣ ኣሜን። ኡፍ በለሎም እሞ መንፈስ ቅዱስ መልኦም ኣይኮነን፣ ተቐበሉ። መንፈስ ቅዱስ እንታይ ገበሩ? ተቐበሉ ይብል። የሱስ ክርስቶስ ጎይታ። ኣሜን። ሶ ዳሕራይ ግን ኣብ ምዕራፍ 1 ግብረ ሃዋርያት ግን እንታይ ኢሉ ተዛሪቦ? መንፈስ ቅዱስ ናባኹም ክወርድ፣ ሓይሊ ኸዓ ክትቅበሉ ኢኹም። ስለዚ ሓይሊ ከይተቐበልኩም ካብ የሩሳሌም እንታይ ከይትኾኑ? እንታይ ይዛረብ ኣሎ ጎይታ ሕጂ? ኣብቲ ኡፍ በለሎም፣ መንፈስ ቅዱስ ተቐበሉ። መዓስ እዩ ግን? ልክዕ ምስ ተንስአ፣ በታ ዝተንስኣላ መዓልቲ፣ ዳግም ዝወልድ መንፈስ ኣብ ውሽጦም ዝሓድር፣ እቲ ኣብ ታቦት ኣምላኽ ዝነበረ የሱስ ጎይታ እዩ ዝሓድር። ምኽንያቱ ደም ፈሲሱ እዩ፣ ጎይታ ተሰዊኡ እዩ። ካልእ ማልእ ኣይገበረን። ልክዕ በታ ቀዳመይቲ መዓልቲ ምጽእ ኢሉስ ኡፍ በለሎም። ኣረ ኢየሱስ ጎይታ እዩ። እቲ ዳግም ዝወልድ መንፈስ እዩ። ኦኬ፣ ንሰብ መስኪርኩም ኣለኹም፣ ሓቀ? ጎይታ ከተቐብልዎ ከለኹም ክውለድ ከሎ ርኢኹሞ ዲኹም? ወይ ንፈንጠርጠር ኢሉ ገለ ኣይበለን። ቃል እግዚኣብሔር እንታይ ኢሉ? እዚ ደኣ ከመይ ኢሉ ክኸውን ምስ በሎ፣ ዮሃንስ ምዕራፍ 3 እንታይ ኢሉ ተዛሪቦ? ብራዘር ኢሉ፣ ብራዘር ኣነ እየ ዝብለኩም፣ ሶሪ። ስማዕ ኢሉ፣ እስኻ ሓለቓ ይሁድ ኢኻ፣ እዚ ኣይትፈልጥን። ስለዚ ንፋስ ካበይ ከም ዝመጽእ ናበይ ከም ዝኸይድ ኣይትፈልጥን። ደሃዩ ግን፣ ሶ ደሃዩ ዝሰምዕ ኣብ ውሽጢ ምስ ኣተወ እዩ። ዳግም ዝተወለደ ባዕሉ እዩ ዝፈልጦ ዳግም ከም ዝተወለደ። የሱስ ጎይታ እዩ። ስለዚ ሰብሲ ኣብ ብሉይ ኪዳን ኣብ ታቦትን ኣብቶም ቅዱሳን ዝሓድር ዝተፈላለየ ዝነበረ፣ ሕጂ ግና ኣብ ሓደ ሰብ ክኸውን ክኢሉ። ዝሓድር መንፈስ ተቐቢልና፣ ዝወርድ መንፈስ ከኣ ተቐቢልና። የሱስ ክርስቶስ ጎይታ እዩ። ስለዚ ኣስተብህሉ፣ ኣብዚ ጎይታ የሱስ ክርስቶስ ኡፍ በለሎም መንፈስ ቅዱስ ዝብል ሓንቲ ጥቕሲ ጥራይ ኢና ንረክብ። ኣብ ኩሉ ወንጌላት ኣይንረኽባን ኢና። ኣብ ሓንቲ ኣብ ዮሃንስ ጥራይ ኢና ንረኽባ። ብቕድሚኡ መንፈስ ተቐበሉ፣ ክቕበሉ ይክእሉን እዮም። ጃስት ኢምፓክት ኣጋንንቲ የውፅኡ ነይሮም፣ ኢዶም ከም ብሉይ ኪዳን የገልግሉ ነይሮም ማለት። ከምቲ ዳዊት ዋጣ ዝሃርም ዝነበረ፣ መናፍስቲ ዝግለ፣ ከምኡ የገልግሉ ነይሮም። መንፈስ ዝሓድር ግን ኣብ ውሽጦም ኣይነበረን። ረ ኢየሱስ ጎይታ እዩ። የሱስ ጎይታ እዩ። ስለዚ ኣብዚ ግን መንፈስ ኡፍ በለሎም፣ መንፈስ ቅዱስ ተቐበሉ። ኣብዚ ፖይንተይ ደልየ ዘለኹ ሎማዓንቲ፣ ስም እግዚኣብሔር ይመስገን። ጴጥሮስ ትፈልጥዎ ኢኹም፣ ሓቀይ? ኦኬ፣ ዳግም ተወሊድካ ማለት ወራሲ መንግስቲ ኣምላኽ ኮንካ ማለት እዩ። ውሉድ ኣምላኽ ኮንካ ማለት እዩ። ስምካ ኣብ መዝገብ ህይወት ተጻሒፉ ማለት እዩ። ግና ኣስተብህል፣ ጋና ምድሓን ነብስኻን ምድሓን ስጋኻን ግን ኣብ ፕሮሰስ እዩ። ስለዚ እግዚኣብሔር ጎይታ የሱስ ክርስቶስ ዳግም ተወሊዶም ምዃኖም ፈሊጥዎም ኣሎ። ዳግም ከም ተወለዱ ፈሊጡ ከይዱ ሕጂ መስክርዎ ኣይበሎምን። ኖ፣ እወ ዳግም ከም ዝተወለድካ ፈሊጠ ኣለኹ፣ ግን ደድልየካ ሓደ ነገር ኢሉ። ረ ኢየሱስ ጎይታ እዩ። ገና ሓይሊ ዝህብ መንፈስ ክሳዕ ዝወርድ ካብ የሩሳሌም ከይትወፅእ ስምዓኒ፣ ተወፂኻ ክትዋረድ ኢኻ። ሎሚ እኮ ሓይሊ ከይተቐበልና ምስ ፌስቡክ ንበኣስ፣ ንቃለስ። ሓይሊ ከይተቐበልና ምስ ዩቱብ ንቃለስ። ሓይሊ ከይተቐበልና ኩዕሶ ንርኢ። ሓይሊ ከይተቐበልና ወረግ ወረግ ሎም ሎም መፂኦም ዘለዉ ደርፊ ደሓን ድበሃል መፂ ኣሎ። እግዚኣብሔር ገስጾ ካብ ማእከልና። ሓጢኣትና ምርጋፍ ኣቢና ኣሎ፣ እዚኦም ከዓ ወስኹና። ገሊኦም ከዓ ስዋ ደሓን ይብሉ። ኣንታ ግደፉና። ሓጢኣተይ ምርጋፍ ኣቢን ንስኻ ከዓ ትውስኸለይ። ከም ትምህርቲ እንድሕር ተቐቢልካዮ ኣየናግፈካን እዩ ጎይታ፣ ስምዓኒ። የሱስ ጎይታ እዩ። ኧረ የሱስ ጎይታ እዩ። እግዚኣብሔር ፈሊካ እዩ፣ ቀዲስካ እዩ፣ ኣውፂካ እዩ። የሱስ ጎይታ እዩ። ቅልጥፍ ቅልጥፍ ክብል ስም እግዚኣብሔር ይመስገን። ጴጥሮስ ኣስተብህሉ ሕጂ። ኡፍ በለሎም መንፈስ ቅዱስ ተቐበሉ ምስ በለ ጴጥሮስ the same life እዩ ዘለዎ። I know ዳግም ተወሊዱ እዩ መንፈሱ፣ ዳግም ተወሊዱ እዩ። ግን the same ሽዑ ጎይታ ናብ ሰማይ ኣጠንቂቕዎም ሓይሊ ዳሕራይ እዩ መፂኡ ኣክቹዋሊ። ኣብታ ኣብ መንጎ ግን 40 መዓልቲ ሲ ህያው ምዃኑ ይረኣዮም ነበረ ኢሉ። ሽዑ ጴጥሮስ እንታይ ከም ዝገበረ ትፈልጡ? ሓደ መዓልቲ ረኣይዎም ከይዱ፣ ኦኬ፣ ዋ፣ ናበይ ትዝ ድያ ኢላቶ መሲልኩም? ነብሱ ዝለመደቶ ዓሳ። ዓሳ እዩ ኣዕብይዎ። የሱስ ጎይታ እዩ። ሰብ ክወድቕ ከሎ ልክዕ ናብታ ናይ ቀደም እዩ ዝምለስ። ኣክቹዋሊ እዚኣ ክትሕዝዋ ኣለኩም። ዘየልመደካ እንድሕር ሓጢኣት ኣጓኒፍካ ሽግር የለን፣ ክትስዕሮ ኢኻ። እቲ ሱር ዝሰደደ ካብ ህፃንነትካ እሱ እዩ ደሸግር። እሱ እዩ ምግልጋል ዝኣበካ፣ እሱ እዩ ምቕዳስ ዝኣበካ፣ እሱ እዩ ምውፃእ ዝኣበካ። ኣስተብህለሉ። የዕበየ እዩ ዝብል። ዋላ ተናገፍካ በጋንንቲ ኣብ ዙርያኻ ግን ቀጻሊ የዕበየ እንደ ኢሉ መሰል ከም ዘለዎ እዩ። ግን ሓይሊ ምስ ትቕበልካ ካባኻ ዳርሓቐ ይኸይድ። የሱስ ጎይታ እዩ። ስለዚ መንፈስና ዳግም ተወሊዱ ማለት ነብስና ጋና ካብ ለመዶ ኣይተናገፈን። ስጋና ካብቲ ዝለመዶ ፍትወታት ኣይተናገፈን። ስለዚ ጎይታ የሱስ ክርስቶስ ዝሓይሽ ስለ ዝረኣየ፣ ሓይሊ ዝህብ መንፈስ እውን የድልየኩም ኢሉ። የሱስ ጎይታ እዩ። ስለዚ ጴጥሮስ ኣስተብህሉ፣ ባባ፣ ባባ፣ ኣነ ዓሳ ክገፍፍ ክኸይድ እየ ኢሉ። እሱ ጥራይ ዶ ይኹን፣ ናይ መርሕነት መንፈስ ስለ ዘለዎ ናብ ዝኸዱ እዮም ከኣ እሶም ዝኸዱ። ኩሎም ኣሕዋቱ፣ እቶም ሰለስተ ከኣ ሸውዓተ ኮይኖም ዓሳ ክገፉ ከይዶም። ርእይዎ፣ ምኽንያቱ ካይዱ፣ እዚ ሰብ ከጥፍኣለይ ኢሉ ጎይታ። ካልኣይ ክረኽቦ ኣለኒ እምበር ገለ ኢሉ። የሱስ ጎይታ እዩ። ኣቱም ደቀይ ድብላዕ ዶ ኣለኩም ኢሉ። ዋ፣ የብልናን ብዘይ ብኣኻ ማለት ምሽ ኣሎ። የሱስ ጎይታ እዩ። ጎይታ ዘይሰደደካ እንተኸይድካስ ብዘይ ፍረ ኢኻ ትሓድር። ኣሜን፣ ኣሜን። የሱስ ጎይታ እዩ። እግዚኣብሔርሲ ንባሮቱስ ደቂሶም ከለዉ እንታይ ይገብሮም እዩ? ዋይ፣ መጀመርያ ግን ዝሓዙ ሒዞም እዮም። ቃል ኣምላኽ ክዛረብ ከሎ ቅድም መንግስቲ ኣምላኽ እንድለዩ። ድሓራይ የሱስ ጥዑም እዩ። ኣሜን። ከይዶም በቃ መጺኦም ጴጥሮስ፣ እዚ መን ሽሙ ኣስተውዓላይ ብጣዕሚ ዮሃንስ። ምኽንያቱ ምስኡ ነይሩ፣ ይፈልጦ እዩ ጸቢቑ። ሄይ ጴጥሮስ፣ እዚስ ጎይታና እምበር እዩ ኢልዎ። ጴጥሮስ ሓደ ሓደ ግዜ ይውስኸላ እዩ ንእሽተይ ኢሞሽን። ሰሊሉ በቃ ከይዱ። የሱስ ጥዑም እዩ። ኣሜን። በቃ ገዲፎም ሃዲሙ ከይዱ ናብኡ። ኮፍ ኢሎም ሽዑ ክበልዑ ከለዉ ጎይታ ምዃኑ ስለ ዝፈለጡሲ ማንም መን ኢኻ ዝበሎ የለን ኢሉ። ዳሕራይ ግን ጴጥሮስ ተፍቅረኒ ዲኻ ኢልዎ። እወ፣ ተፍቅረኒ ዲኻ? መጨረሻ ተፍቅረኒ ዲኻ ምስ በሎስ እንታይ ኮነ እዩ ዝብል? ጓሃይ። ሓቂ እዩ ጴጥሮስ። You know why? ዝፈስስ መንፈስ ስለ ዘየለ፣ ሓይሊ ዝህብ መንፈስ ስለ ዘየለ፣ ዝፈሊ መንፈስ ስለ ዘየለ፣ ዘው ናብ ዘበሎ እዩ ዝኸይድ። ህዝቢ ኣምላኽ ሓይሊ ተዘይብሉ ዘው ናብዚ ተኢሎሞ ንፋስ፣ ናብዚ ተኢሎሞ ናብዚ ይበሃል ኣሎ። የሱስ ክርስቶስ ጎይታ እዩ። እግዚኣብሔር ሓይልና ይምለስ። ኣሜን። ኧረ ኣሜን። የሱስ ጎይታ እዩ። ግን ተገርም ነገር እዩ። ስም እግዚኣብሔር ይመስገን። ዳሕራይ ፈልይዎ። ሰዓበኒ ኢልዎ ሽዑ። ንዓ፣ ኣነ ፈልየ ክወስደካ ኣለኒ ኢሉ ሒዙ ከይዱ ዳሕራይ ኣኪቡ፣ ተዓጸው ኢልዎ። ካብዚኣ ከይትወጹ። ሽዑ ጾምን ጸሎትን እናገበሩ እዩ ዝብል ቃል እግዚኣብሔር። ሽዑ ተዓጽዮም እዮም። ኣፍሊጥዎ። የሱስ ጎይታ እዩ። ኣብ መጨረሽታ ዘገርም ነገር ኮይኑ ትፈልጥዎ ኢኹም። ጴጥሮስ ሰበይቲ ተሳጉጎ ዝነበረ፣ ብሰበይቲ በቃ ንጎይትኡ ድኸሓደ፣ ዝተፈተነ ሰብ፣ ዓቕሙ ሒደት፣ ዓቕሚ ዘይብሉ። ሓቂ እዩ። ስለምንታይ መሲልኩም? ስራሕ እግዚኣብሔር ብመንፈስ እግዚኣብሔር እዩ ዝግበር። ፈንጠርጠር ኣይትበል በሎ። ንኣምላክ ከተሐጉሶ ኢልካ ኣይትጉየ። መጀመርያ መንፈሱ ተመላእ፣ ባዕሉ ክሰርሕ እዩ። ኣሜን በለኒ። መንፈሱ፣ መንፈስ ምስ ተመልአ እዩ ባዕሉ ኣክሽን ዝወስድ። ኣሜን በለኒ። ናይ ሰማይ ነገር ብሰማይ ነገር ጥራይ ዝስራሕ። እንተዘይኮይኑ ደቂ እስራኤል ሕጊ ተዋሂቦም። ኣነ ብሙሴ ተላኢኸ ኣይኮንኩን መጺአ። ኣነ ብጎይታ ተላኢኸ። ሕጊ ብሙሴ ተዋህበ። ሕጊ ክምህረኩም ኣይኮንኩን ደልየ ኣነ። ዘሳግር መንፈስ ግን መገዱ ክሕብረኩም ጥራይ እየ መጺአ። ኣረ ኢየሱስ ጎይታ እዩ። ኣሜን፣ ኢየሱስ ጎይታ እዩ። ጸጋን ሓቅን ግን ብመን መጸ እዩ ዝብል? ብኢየሱስ ክርስቶስ መጸ። ኣረ ኢየሱስ ጥዑም እዩ። ኣሜን። ግብረ ሃዋርያት ምስ በጽሑ ግን ዝተመቃቐለ ልሳን ሓዊ ቃል ኣምላኽ። ኣብቲኣ እንታይ ኢለኩም ከይትርስዑ፣ ንፋስ ትሰምዕ በየን ከም ዝመጸ፣ ናበይ ከም ዝኸይድ እውን ኣይትፈልጥን ኢኻ ኢልዎ። ሓቀይ? ደሃዩ ግን ትሰምዕ ኢኻ ኢልዎ። ካበይ ናበይ ከም ዝመጸ ግን ኣይትፈልጥን ኢኻ። ኦኬ። እዚ ዝወርድ ዘሎ ግን ከመይ እዩ? የሱስ ጥዑም እዩ። ኣሜን። የሱስ ጎይታዬ፣ ጎይታዬ፣ ጎይታዬ ዶ ብለኩም ኣለኹ? ከመይ? ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ነቲ ኣብኡ ተቐሚጥዎ ዘለዉ ቤት እውን ንብዘላ መልኣ። እተመቃቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነፍሲ ወከፍ እውን ተቐመጠ። ኩሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦምን ብኻልእ ቋንቋ ክዛረቡ ጀመሩ ይብል። ብኻልእ ቋንቋ ክዛረቡ ጀመሩ። ክደግመልኩም ኣብ ምዕራፍ 19 ጥቕሲ 1 ረእይዋ። እንታይ ትብል መሲልኩም? ጳውሎስ ከኣ ይብል፣ ኣብዚ መን ሽሙ ኣጋቦስ ትፈልጥዎ፣ እዚ ኣጋፖስ እወ፣ ኣጋፖስ ትፈልጥዎ፣ ኣጋፖስ እዩ እቲ ሊቀ እንታይ ዝበሃል፣ እሱ ናይ ዮሃንስ ትምህርቲ ጥራይ ዝፈልጥ። ኣጵሎስ፣ ሶሪ፣ ኣጵሎስ ሕጂ ክምህሮም ከሎ ናይ ዮሃንስ ጥምቀት ጥራይ ስለ ዝፈልጥ፣ ንዮሃንስ ጥራይ እውን ዝፈልጦ። ናይ ጎይታስ መንፈስ ተደሪኹ እዩ ዝምህር ነበረ እምበረ፣ ዋላ ሓንቲ እሶም ዝመሃሮም ግን ጎይታ፣ እዚ ጳውሎስ ረኺቦም ኣብ ምዕራፍ 19 ሰብ ኤፌሶን ማለት እዩ። እንታይ ኢሉ ተዛሪቦም መሲልኩም? ኮነ ድማ ጳውሎስ ኣብ ቆሮንጦስ ከሎ፣ ኣጵሎስ ኣብ ቆሮንጦስ ከሎ፣ ካብ ኤፌሶን ምስ ከደ ማለት እዩ። በቲ ላዕላይ ሃገር ሓሊፉ ናብ ኤፌሶን መጸ፣ ጳውሎስ ማለት እዩ። ሓያሎ ደቀ መዛሙርቱ ረኸበ እሞ፣ መን እዮም እዚኦም? ዓው በሉ፣ ደቀ መዛሙርት። ምስ ኣመንኩምሲ መንፈስ ቅዱስ ተቐቢልኩም ዶ በሎም። ንሳቶም ከኣ ኣይፋልናን መንፈስ ቅዱስ ከም ዘሎ እኳ። ምኽንያቱ ኣስተብሉ፣ ዳግም ክትውለዱ ከለኹም መንፈስ ቅዱስ እዩ ዝኣትወኩም። ኣነ እንዳበለ ይኮነ እንዳኣቱ ይወልደኩም፣ ሓቀይ? ብዛዕባኡ ግን ትምህርቲ የድልየኩም። ኔክስት እንድሕር ብመንፈስ ቅዱስ ተመሊእኹም ግን መን ምዃኑ ትፈልጥዎ። ከይተመልኡ ኣይፍለጥን እዩ። መንፈስ እግዚኣብሔር ክሓድረካን መንፈስ እግዚኣብሔር ክወርደካን ነንበይኑ ምልክታት እዩ። የሱስ ጎይታ እዩ። መንፈስ እግዚኣብሔር ወሊድካ ዝርዳእካ ነገርሲ በቃ ፊሊንግ ቁሩብ እንታይ ምዃኑ እዩ ዝርዳእካ። እቲ ሓደ ግን ሸው ይገብር እዩ፣ ንሰብ ይረአ እዩ። ኣብ ህይወትካ እውን ፍረ የምጽእ እዩ። ይልውጠካ፣ ይፈልየካ እዩ። ካልእ ሰብ ይገብረካ እዩ። መንፈስ እግዚኣብሔር ክወርደካ ክትልወጥ ካልእ ሰብ ክትንበ ኢኻ ኢልዎ፣ ምሽ ሓቀ? መንፈስ እግዚኣብሔር ምስ ወረደ እዩ ካብ ዓለም ምፍላይ ፕሮሰስ ዝጅመር። ካብ ዝኣስረካ ምፍላይ ፕሮሰስ ዝጅመር። ኦኬ፣ እንታይ ኢልዎም? ደቀ መዛሙርቲ ኢልዎም። ንሳቶም ከኣ በየናይ፣ ኦኬ፣ ኣይፋልናን መንፈስ ቅዱስ ከም ዘሎ እኮ ኣይሰማዕናን ኢሎሞ። ዋ፣ ኣመንቲ እዮም። ንሱ ኸኣ በየናይ ጥምቀት ዳ ትጠመቅኩም በሎም። ንሳቶም ብናይ ዮሃንስ ጥምቀት በልዎ። ሽዑ ጳውሎስ ዮሃንስ በቲ ድሕሪኡ ዝመጽእ ማለት ብክርስቶስ የሱስ ክኣምኑ ነቶም ህዝቢ እናነገረ ጥምቀት ንስሓ እዩ ዘጥመቐ በሎም። እዚ ምስ ሰምዑ ብስም ጎይታ የሱስ ተጠምቁ። ጳውሎስ ኢዱ ምስ ኣንበረሎም ከኣ መንፈስ ቅዱስ ናባታቶም ወረደ። ሽዑ ብቋንቋታት ክዛረቡ፣ ክንበዩን ጀመሩ። ኣሜን በሉኒ። ስለዚ ደቀ መዛሙርቲ እዩ ዝብሎም ዘሎ፣ ኣመንቲ እዮም። ስሞም ኣብ መዝገብ ህይወት ዝተጻሕፈ እዩ። ውርሻ እውን ኣለዎም። መንፈስ ኣምላኽ ዝሓድር መንፈስ ኣብ ውሽጦም ኣሎ። ግን ካብ ዓለም ዘይፍለ ህይወት እዩ ዘለዎም። ዋይ? ዝወርድ መንፈስ፣ ዝተመቃቐለ ልሳን ዝመስል፣ ዘነቢ፣ ዝፈሊ፣ ዘውፅእ ግና ሓይሊ ዘለዎ መንፈስ የድልዮም። የሱስ ጎይታ እዩ። ስለዚ ዳግም ስለ ዝተወለድካ በቃ ውርሻ ረኺበ የንገርግረካ ኸዓ ሰይጣን። ካብ ዓለም ዝተፈለኻ እዩ ዝመስል፣ ኣይተፈለኻን። ስምዓኒ። ሓይሊ እንደገና የድልየካ እዩ። ብልሳን ምጽላይ ማለት ናተይ ኤክስፐሪንስ እዩ። ካብ 16፣ 15 ዓመት እየ ብልሳን ተመልየ። የሱስ ጎይታ እዩ። ናተይ ኤክስፐሪንስ እየ ዝዛረበኩም። ኣብ ህይወት ኣለኹ ዶ? ኣብ ማእከልኩም ዶ ኣለኹ? መንፈስ እግዚኣብሔር ዝመልኦ ዝወረዶ ሰብ ካብ ቤት ኣምላኽ ነቕ ኣይብልን። ዋላ መከራ ክበልዖ ኣይክእል፣ መከራ ክሽፍኖ ኣይክእል። ኧረ ኢየሱስ ጎይታ እዩ። ስክ ክብል እንተኾነ እውን፣ ሃሌሉያ፣ ጎይታ መንጢሉ እዩ ዘውፅኦ። ምኽንያቱ እቲ መንፈስ ኣብኡ ዘሎ ዘደቅስ መንፈስ ኣይኮነን። ኔክስት የድልየና እዩ። ስለዚ ዳግም ተወሊድካ፣ I know. I know. ኢየሱስ ጥዑም እዩ። ኣሜን። ስለዚ እዩ ሓደ ላይፍ ከምቲ ደቂ እስራኤል 40 ዓመት ኣብቲ ኸረን ዝዘሮ ዝነበረ፣ ከምኡ ላይፍና ዝኸውን። ዋይ? ብመንፈስ ስለ ዘይተመልአ እዩ ሰብ። እንታይ ኮይኑ እዩ ዳዊት ኣልባሱ ደርቢዎ? ኣብ ቅድሚ ታቦት ከምልኽ ከሎ ኣልባሱ ይዘልል ነይሩ፣ ሓቀይ? ሚካል ኣብ መስኮት ኮይና እንታይ ትገብሮ ነበረ እዩ ዝብል። ትሪኦ፣ ብልባ ሲ እንታይ ገበረቶ እዩ ዝብል። ንዓቐቶ፣ ምሕረት ይግበረላ ኣምላኽ። እንደ ኸይዳ እንደ። የሱስ ጎይታ እዩ። ኣሜን። ኣስተብህሉ። ይዘልል። የሁ፣ ምዕራፍ 9፣ ካልኣይ ነገስት እንተሪኢኹሞ ስኒ፣ የሁ ናይ ኣክኣብ ሓለቓ ሰራዊት እዩ፣ ሓቂ? ምልክት ግበረላ ኢኻ ሰዓት፣ ስኢለ ይጠንን። ጽናሕ 3 ደቂቃ ኣሎ። ኣታ ወደ ስብከት ኣይተወደን ኣታ። የሱስ ጎይታይ፣ ናይ የሁ ሰብ ኢኻ ክውደ። መጀመርያ እንዲኻ ምሕረት ወሃበኒ። ኣታ ስቕ እንደ በል ጽናሕ፣ ካብ ግዜኻ እዩ። የሱስ ጥዑም እዩ፣ ኣሜን። የሁሲ ኣብ ትሕቲ ኣክኣብ ነይሩ፣ ሓቀይ? ብምሉኡ ኤልዛቤል ንቤት፣ ኤልዛቤል ትፈልጥዋ ኢኹም። ፍሽኽ ፍሽኽ ኣይትበላ ኣንስቲ ኣጆኹን። ንቤት ሰብኣይ በቃ ስብእና ተሰሚዕዋ፣ በቃ ቤቱ ሒዛ ንቀዳማይ ዕላማኣ ሲ ነቢያት፣ ቅቡኣት፣ እቶም ብመንፈስ ዝተመልኡ ንምቕታል እዩ ቀንዲ ፐርፐዛ። ምኽንያቱ ናይ መን መንፈስ እዩ ነይርዋ መሲልኩም? ቤል ዝብል ናይ በዓል መንፈስ፣ ናይ ባቢሎን መንፈስ እዩ። እቲ ቤል፣ ባቤል ዝብል፣ ባቢሎን ዝብል ናይ ቤል ናቱ ኣገልጋሊ እያ። እዚ ከዓኒ ካልእ መዓልቲ ኣምላኽ እንተፈቒድዎ ናብኡ ክንከይድ ኢና። ግን የሁ እንተሪኢኹሞስ ኣብ ትሕቲ እንዳገልገለ ወላ ሓንቲ ክገብር ኣይንሪኦን ኢና። ንዘመናት ንዓመታት ሙሉእሲ ኣብ ትሕቲ ከሎ ወላ ሓንቲ ለውጢ ዝበሃል የብሉን። እንዳሓረደቶም ስቕ ኢሉ፣ እንዳቐተለቶም ስቕ፣ ገለ እንዳገበረቶም ስቕ። ነገስታት ቀልጥፈኒ፣ ነገስታት ምዕራፍ፣ ካልኣይ ነገስት ምዕራፍ 9 ገንጽለለይ። ግን ኤልያስ እንታይ፣ ኤልሳዕ እንታይ ገበረ እዩ ዝብል? ሓደ ሰብ፣ ናይ ኣምላኽ ሰብ ለኣኾ እሞ እንታይ ገበረ እዩ ዝብል? ከይዱ፣ ኣታ ሰብ ምሳኻ እንታይ ኣለኒ? ጉዳይ ኣለኒ ኢልዎ። የሱስ ጎይታ እዩ። የሁ ድማ ካብ ኩላህናስ ምስ መን ኢኻ? ምሳኻ ኣታ ሰብ ኢልዎ። የሱስ ጎይታ እዩ። ኧረ ኣሜን። ምስ ኩላህና ሎማዓንቲ ጉዳይ ኣለዎ። ኣሜን። ኦኬ ኢልዎ። ንውሻጠ ዶ ክትኣቱ? እወ ኣትየ። ስም እግዚኣብሔር ይመስገን። እንሆ ቢልቃጥ ኣምጺኡ ኸዓ ዘይቲ ኣብ ልዕሊኡ እንታይ ገበረሉ እዩ ዝብል? ኣፍሰሰሉ ይብል። መስ ኣፍሰሰሉ፣ ኣረ ኢየሱስ ጎይታ እዩ። ቀልጢፍካ ህደምኒ ተባሂሉ፣ ቀልጢፉ ሃዲሙ። እቶም ኣብ ዙርያኡ ዝነበሩ እንታይ ከም ዝበሉ ትፈልጡ ዲኹም? እዚ ዕቡድ ደኣ እንታይ ክገብር እዩ መጺኡ ኢሎሞ። ምኽንያቱ ብምሉኦም ብኤልዛቤል ኣብ ትሕቲ ቁጽጽር ኤልዛቤል ዝነበሩ እዮም። ነቲ ነቢይ ዝቐብኦ ከናግፎም ዝመጸ ሲ እዚ ዕቡድ ደኣ እንታይ ክገብር? የሱስ ጎይታ እዩ። ኣሜን። ዕቡድ ዝቐብኦ ግን ኣካይዳ የሁ ኢልዎ። ሃሌሉያ። እቲ ቃል ትፈልጥዎ ኢኹም። ኣካይድኡ ሲ ከም ዕቡድ ይኸይድ ኣሎ እሞ ኣካይዳ የሁ ይመስል ኢልዎ። የሱስ ጎይታ እዩ። ኣሜን በሉኒ። ንዮራም ረኺብዎ ንወዲ ኤልዛቤል እንታይ ከም ዝገበራ ትፈልጡ ኢኹም። የሁ፣ ናይ ደሓን ዲኻ ደኣ ምስ በሎ፣ እቲ ናይ ኣዴኻ ምንዝርና ከሎ እንታይ ደሓኑ? ልክዕ ኤልዛቤል የላን፣ መንፈስ ኤልዛቤል ግን ኣሎ። ሎሚ ክግልበጥ እዩ። ኣሜን። ኣረ ኣሜን በሉ። ናታ ምንዝርና ከሎሲ እንታይ ደሓኑ? ንዓበል ሕዘለ ኢሉ ማንቲግ ገይሩ ሰንጢቑ ሓዲግዎ መይቱ። ኣረ ኢየሱስ ጎይታ እዩ። ክቕጽለልኩም። ናብ ቤት ኤልዛቤል ምስ መጸ የሁ ከም ዝመጽእ ዘሎ ፈሊጣ እንታይ ገበረት እዩ ዝብል? ተኾሓሓለት። ቅድም ብምንታይ ኣትራክት ትገብሮም ነይራ መሲልኩም? ኣክቹዋሊ ኣስተብሉ፣ ኣመንዝራ ሰበይቲ ከንፈራስ ከም ዘይቲ ልምሉም መልክዐኛ ሰበይቲ እያ። ጓል ንጉስ እዩ ተመርዕዋ ዘሎ። ከምዚ ገያጽ ገለመለ ከይመስለኩም ኤልዛቤል። እቲ መንፈስ ስለ ንሓስብ እዩ። ክትጽብቕ መዓት እያ። ንብዙሓት ድማ ብመንፈስ ቀቲላ ዝቐተለቶም እያ። ጽብቕቲ እያ፣ ብጣዕሚ ጽብቕቲ እያ። ስለዚ ተኾሓሒላ ከተሽክዖ ደልያ። ኣይቀርብን ኢሉ። መን ኣሎ ምሳይ ኢሉ ሽዑ። ከምቲ ቀደም ስዋ ገለ ተስትዮም ቡን ንዑስተ ኢላ ተብሎም ዝነበረት ሕጂ ከምኡ የለን ኢሉ። ከይዱ መን ኣሎ? ኣነ ኣለኹ። ኣጽድፍዋ። ኣሜን በሉኒ። ኣሜን በሉኒ። ኣሜን በሉኒ። ሎሚ ሃሌሉያ ንየሁ ዝለወጠ መንፈስ ኣብ መንጎና ኣሎ። ንየሁ ዝለወጠ መንፈስ ኣብ መንጎና ኣሎ። ንየሁ ዝለወጠ መንፈስ ኣብ መንጎና ኣሎ። እዚ መንፈስ እዚ ዘድልየና ኢየሱስ ጎይታ እዩ። ሎሚ ብልሳን ክትጽሊ የድልየካ እዩ። ሃሌሉያ። ሎሚ ብሓይሊ ክትምላእ የድልየካ እዩ። ሃሌሉያ። ሎሚ ፍልይ ክትብል የድልየካ እዩ። ሎሚ ውፅእ ክትብል የድልየካ እዩ። ካብ ዝሓዘካ ነገር ልቕቕ ክትብል የድልየካ እዩ። እዚ መንፈስ እዚ ኣድላይ ይብለካ ኣለኹ። ዳግም ምውላድካ ከውፃካ ኣይክእልን። ተዝኸውን ኮለል ኣቢልና ደቂ እስራኤል ካብ ግብፂ ውፅኦም እዮም። ተንሲእና ክንፅሊ ኢና። ተንሲእና ክንፅሊ ኢና። የሱስ ጎይታ እዩ። ንሕፅር ሓንቲ ደቂቕ። ደቂ እስራኤል ካብ ግብፂ ወፂኦም ኣስተውህሉ። ሜላ ሩጃ ላቭራዲያስ ቱ ፕራጀለ ግራዲያስተ ላቭራዲያስ ቱ ፕሮጀነ ሜግላዲያ። እደልየካ ኣለኹ እስከ በልዎ። ብዘይ መንፈሱ ሓንቲ ክንገብር ኣይንኽእልን ኢና። ብዘይ ብኣይ ሓንቲ ክትገብሩ ኣይትኽእሉን ኢኹም ኢሉ ጎይታ የሱስ። ብዘይ መንፈስካ ሓንቲ ክገብር ኣይክእልን እየ በልዎ። ሃሌሉያ። እዚ ኩሉ ኮለል ዘብለና መፍትሒኡ ሓደ እዩ፣ ብመንፈስ ምምላእ። ስም እግዚኣብሔር ይመስገን። ጴጥሮስ ከኣ ብመንፈስ ምስ ተመልአ ብሓንቲ ቃልሲ 3000 ነፍሳት እንታይ ገበረ እዩ ዝብል? ወረሰ። ሃሌሉያ። ዝሕዞም ከኣ ኣይተረኽበን። ሃሌሉያ። መንፈስ የድልየካ እዩ ሰበይ። መንፈስ የድልየኪ እዩ ሰበይ። መንፈስ የድልየና እዩ። ሃሌሉያ። ናይ እግዚኣብሔር መንፈስ፣ ዝፈሊ መንፈስ፣ ዘውፅእ መንፈስ፣ ዝለቅቕ መንፈስ፣ ኤልሳቤጥ ዝቖርጽ መንፈስ፣ ዓለማውነት ዝቖርጽ መንፈስ፣ ሕማም ዘበለ ዝግልብጥ መንፈስ፣ ጭንቀት ዝወቅዕ መንፈስ፣ ድግምቲ ዘበለ ዝወቅዕ መንፈስ፣ ዲፕሬሽን ዝወቅዕ መንፈስ። ጸሊ፣ ጸሊ፣ ጸሊ ሓንቲ ግዜ። ቻራቫዲያስ። የድልየካ እዩ። ዘየድልዮ ሰብ ኣብ መንጎና የለን። ዋዳ ጀልባኒ ኣስቴ መፍትሒ ነጊረካ ኣለኹ። ክትምላእ የድልየካ እዩ። ክትምልኢ የድልየኪ እዩ። ክትልቀቒ የድልየኪ እዩ። ክትወጺ የድልየኪ እዩ። ጸብለል ክትብሊ የድልየኪ እዩ። Holy Ghost, Holy Ghost, Holy Ghost, Holy Ghost, Holy Ghost, Holy Ghost. ቺላ ራሃዲ ኣስቴ። ሎሚ ኣብ ኣእዳውኩም ብርሃን ይእቶ። ብርሃን ይእቶ ኣብ ግንባርኩም። ብርሃን ይእቶ ኣብ ግንባርኩም። ብርሃን ይእቶ ኣብ ግንባርኩም። ብርሃን ይእቶ ኣብ ግንባርኩም። ብርሃን ይእቶ በኢየሱስ ስም። ምውጻእ ይኹን በኢየሱስ ስም። በዚ መንፈስ ምጥልቕላቕ ይኹን። ተድልየኒ ኢኻ በልዎ። ተድልየኒ ኢኻ። ተድልየኒ ኢኻ። ተድልየኒ ኢኻ። ኣነ ብልሳን ክጽሊ ኣይክእልን እየ፣ ነቶም ካልኦት እዩ፣ ከምኡ ዝበሃል የለን። ልሳን ንኹላህና ንጥቕሚ ተዋሂቡ እዩ ንምውጻእ። ተድልየኒ ኢኻ በልዎ። ሃሌሉያ። ብልሳን ደርድሮ። ሃሌሉያ። እልል ተመጺካ እልል፣ ሻውቲን ተመጺካ ሻውቲን፣ ኩሉ። ሃሌሉያ። ኢየሱስ። ደስታ ዶ ይስምዓኩም ኣሎ? ደስታ ዶ ይስምዓኩም ኣሎ? ደስታ ይስምዓኩም ኣሎ? ደስታ ዶ ይስምዓኩም ኣሎ? ደስታ ዶ ይስምዓኩም ኣሎ? ኣነ እዚ እዩ ስብከተይ። ጽባሕ እውን እዚ እዩ ስብከተይ። ሎሚ እውን እዚ እዩ ስብከተይ። ንዘለኣለም እዚ እዩ ስብከተይ። ሰብ፣ ሃሌሉያ፣ ብመንፈስ ተኣሰረ፣ መንፈስ ጥራይ ከናግፎ ዘለዎ። ሄይ፣ መንፈስ ጥራይ ከናግፎ ዘለዎ። ናይ እግዚኣብሔር ቅብኣት ጥራይ ከናግፎ ዝኽእል። ናይ እግዚኣብሔር ቅብኣት ጥራይ ከናግፎ ዝኽእል። ካብ ቅብኣቱ ዝተላዕለ ኣርዑት ካብ ክሳደይ ተሰብረ። ካብ ቅብኣቱ ዝተላዕለ ሕማም ካብ ህይወተይ ተኣልየ። ካብ ቅብኣቱ ዝተላዕለ ጸልማት ካብ ህይወተይ ተኣልየ። መንፈስ እግዚኣብሔር ድማ ኣብ ልዕሊ ማያት ይዝንቢ ነበረ። እግዚኣብሔር ብርሃን ይኹን በለ። ብርሃን ከኣ ኾነ። ጸልዩ። ሃሌሉያ።